ብሰማያዊ በረኸት ዝባረኽካና ኣምላኽና ሽምካ ንባርኽ ኣለና። ብሩኽ ኣምላኽና ኣዚና ነመስግነካ ኣለና። ኣምላኽና ዝጥዑም ወንጌል ኣባና ክበጽሕ እግዚኣብሔር ጎይታ ሰራዊት ኣቦ ፍታውካ ስለ ዝኾነ ነመስግነካ ኣለና ኣምላኽና። ከምዚ ኢልና ድማ እግዚኣብሔር ጎይታ ሰራዊት ኣቦ ቃልካ እንዳተመገብና እግዚኣብሔር ጎይታ ሰራዊት ኣቦ ገጽካ እንዳርኣና ኣምላኽና ዙፋንካ ድማ እግዚኣብሔር ጎይታ ሰራዊት ኣቦ መምልኾ እንዳተንከፍና ኣምላኽና ነቶም ካልኦት ድማ እግዚኣብሔር ጎይታ ሰራዊት ኣቦ ነዚ ዘይረኸቡ ኣምላኽና ነዚ ወንጌል እዚ ክነብጽሕ ንስኻ መንፈስ ቅዱስካ ኣምላኽና ማእኸልና ክትኮን ንጽሊ ኣለና። ዝረፍቲ እዚ ድማ እግዚኣብሔር ጎይታ ሰራዊት ኣቦ ሓለፋ ኩሉ ጉባኤና፣ ግዜና፣ ኣየራትና፣ ነፍሲ ወከፍና እግዚኣብሔር ጎይታ ሰራዊት ኣቦ ነፍሲ ወከፍ ማይክሮ ሰከንድ ንዓኻ ንበካ ኣለና። ኣምላኽ ንስኻ መንፈስ ቅዱስካ ማእኸልና ክትመላለስ ናትካ ምህላው ንዓና እግዚኣብሔር ጎይታ ሰራዊት ኣቦ ኣገዳሲ እዩ። ብዘይ ብኣኻ ምንም እግዚኣብሔር ጎይታ ሰራዊት ኣቦ ምእካብና ምእካብ ኣወዳትን ኣዋልድን ይኸውን እሞ ንስኻ ኣብ ማእኸልና ምህላውካ እዩ ዝፈልየና እሞ እግዚኣብሔር ጎይታ ሰራዊት ኣቦ መንፈስ ቅዱስካ ኣምላኽና ኣብ ማእኸልና ክመላለስ እሞ ካብቲ ተተሓቢእናዮ ዘለና ጎዳጉዲ ቃልካ እግዚኣብሔር ኣምላኽ ስሒቡ ከውፃና እሞ ናብ በረኸት ከመላልሰና ንስኻ ኣምላኽና ምሳና ኹን። ኣምላኽና እዚ ኩሉ ከም ትገብሮ ንኣምነካ ኢና እሞ ብተፍቅሮ ወድኻ ናዝሬታዊ ኢየሱስ ክርስቶስ ስም ንጽሊ። ኣሜን። ኣምላኽና ዝተመስገነ ይኹን። ስለ ዝነበረና ጥዑም ኣምልኾ ክብሪ ንኣምላኽና ይኹን። ምናልባት ብዙሕ ዘሚርና ኢና እሞ መስለኒ ማይ መድለየና ክኸውን እዩ። ማይኮ፣ እግዚኣብሔር ይመስገን። ሎማዓንቲ፣ thank you ስቴላ። I think ሎማዓንቲ ናይ መወዳእታ ሰንበትና እያ መስለኒ ናይ 2022። ሓቀይ ደ? ሓንቲ ሰንበት ኣላትና። ኦኬ። ሓንቲ ሰንበት ኣላትና። ሓደ ኣርእስቲ ሒዝና ነርና እዚ ዓመት እዚ። ስለዚ ናይቲ ኣርእስቲ ናይ ሎማዓንቲ መወዳእታ ሰንበትና እያ። ትመዘላ እታ ናይ ኒው ይር ሰንበትና፣ I think እሳ ኮንፈረንስ እያ። ቅድሚኣ ድማ ጋሻ እዩ ዘለና። ስለዚ እዚኣ እያ ናይ መወዳእታ። ረቲዕኩም ዶ? ኣምላኽና ዝተመስገነ ይኹን። ስለዚ እቲ ሒዝናዮ ዝጸናሕና ናይዚ ዓመት እዚ ትምህርቲ ወይ ድማ ኣርእስቲ ኣዘኻኺረ ክውድእ። እንታይ ክንመሃር ጸኒሕና ወይ ድማ እንታይ ኢና ጀሚርና ነርና? ምናልባት ኣብ መንጎ እቲ ከም ኣርእስቲ ዋላ ሒዝናዮ እንተኾንና ናይ ዓመትና፣ ኣብ መንጎ ግን እግዚኣብሔር ሰባት ኣብ ልቦም ብዝሃቦም ንህዝቢ ኣምላኽ ክህቡ ስለ ዘለዎም ኣብ መንጎ ብምሉኡ ዓመት ምሉእ ደይከደ ክኸውን ይኽእል እዩ። ግን ከም ሓሳብ ወይ ድማ ከም መሪሕ ጥቕሲ ከም ክንመሃሮ ኣሎና ኢልና ዝሓዝናዮ እሞ ፓስተር ኣብቲ ራእዩ ድመጾ እሞ ንሕና ድማ ክህልወና ኣለዎ ዝተባሃለ ግን ሓደ ትምህርቲ ነይሩ። ስለዚ ንዕኡ ገለ ካብኡ ጽሙቕ ኣቢልና ኢና ክንፋኖ ማለት እዩ። እግዚኣብሔር ይመስገን። ስብከት ግን ብኣኸሙ እየ ክጅምር። መበገሲት ናይዚ ትምህርትና ናይዚ ዓመት እዚ ኣርእስቲ እንታይ ነይራ? ምህናጽ። ኦኬ። ካብ ምህናጽ ፍልይ ዝበለ ኣርእስቲ ዘለዎ ኣሎ ድዩ? ንሳ እያ ምሽ? ኦኬ፣ መበገሲ ጥቕስና? ካልእ ሰብ መበገሲ ጥቕስና እንታይ ነይራ? ዋላ ሓደ ሰብ የለን። እሞ ዕለት 2022 ሲ ኣይነበርናን ኣብዛ ምድሪ። ምናልባት ኣብ ሳልሳይ ሰማይ ኢና ሓሊፍናዮ ማለት እዩ። ይግበረልና። መበገሲ ጥቕስና እንታይ ነይራ? ኣነስ ንዐአን ንስኹም ምስ በልኩም መንሲ ኣናውንስመንት ገይረ ክወርድ እየ ሓሲበ ነይረ። ስለዚ ናይ ግድን ክምለሶ ኣለኒ ማለት እዩ። እንታይ ነይሩ መበገሲ ጥቕስና? ኣይዘከርናዮን? ዘፍርሕ ደኣ ዝንዲ። ኣይዘከርናዮን ናይ ሎም ዓመት ጥቕስና? ሓራይ። ደሓን ክሕግዘኩም እንታይ ገበርኩም። ኦኬ፣ ቀዳማይ ቆሮንጦስ ኢና ተማሂርና፣ ምዕራፍ 3 ጥቕሲ 11። ቆሮንጦስ 3:11። ሕራይ፣ ገለ ካብቲ ትሕዝቶ ትዝክርዎ ትኾኑ ኢለ ድማ ተስፋ ይገብር። እንታይ እዩ ነይሩ እቲ ትሕዝቶ? እቲ ምስራሕ ድብልሲ እንታይ እየን ነይረን እተን ቀንዲ ቀንዲ ዝተማሃርናየን? ሓኒኽኩም ኢኹም ትኾኑ እምበረይ፣ እዚ ጠፊእኩም ሲቪል እየ። እንታይ ነይረን እተን ቀንዲ? ዋላ ሓደ ሰብ የለን። ፓስተሬ ስለ ዘየፍቀድኩሉ እምበር ፓስተሬ ክምል በቃ ፓስተሬ ድጎም መንበል ስበኮም እንታይ ደኣ እሞ። እንታይ ነይረን? እቲ ንሃንጾሲ፣ ኦኬ። ገሊና ወርቂ፣ ገሊና ድማ ክቡር እምኒ፣ ብሩር፣ ዕንጨቲ፣ ሳዕሪ፣ ሓሰር። እዚአን ናተን ዝተማሃርናየን። ስለዚ ኣብ መወዳእታ እንታይ ኢና፣ ከመይ ኢና ክንሰርሕ ኣለና፣ ከመይ ኢና ክንሃንጽ ኣለና፣ እንታይ ከነሃንጽ ኣለና? እተን ሃኒጽናየን ዘለናስ ካብተን ኣዋርቕ ድየን፣ ካብተን ክቡር እምኒ ድዩ ዋላስ ብሩር ድዩ? ወይስ እቶም ሓደ የማናውያን እዮም፣ እቶም ሓደ ጸጋማውያን እዮም? እቶም ጸጋማውያን ድማ ሓሰር ድዩ፣ ሳዕሪ ድዩ፣ ዕንጨይቲ እዩ? እዚ እዩ ናይዚ ዓመት እዚ ትምህርትና ነይሩ። ስለዚ ንሕና ከመይ ከም ንሃንጽ ንጠንቀቕ። ብዙሕ ሰብ ድሃንጽ ኣሎ፣ ብዙሕ ዓይነት ህንጻ ኣሎ። ኣብ ወንጌል፣ ኣብ ቤት ኣምላኽ ወይ ኣብ ኣገልግሎት ኣምላኽ ድማ ንርኢ ኣለና እንታይ ዓይነት ህንጻ ይዕየ ከም ዘሎ፣ ይህነጽ ከም ዘሎ። ምናልባት ገሊኦም ብሳዕሪ ይሃንጹ ኣለዉ፣ ገሊኦም ብወርቂ ይሃንጹ ኣለዉ። ምናልባት ገሊኦም ብሓሰር ይሃንጹ ኣለዉ፣ ገሊኦም ድማ ብክቡር እምኒ ይሃንጹ ኣለዉ። ኣለዉ፣ ኣለዉ ጥራይ ዘይኮነ፣ ኣብ መወዳእታ ንዓ ዘለና ንሕና ኸ ብምንታይ ንሃንጽ ኣለና? ስለዚ እቲ እንሃንጾ ንጠንቀቕ ድብል ትምህርቲ እዩ ናይ ዝሓለፈ ዓመት ነይሩ። ሎሚ ኣብ መወዳእታ ናይቲ ሃዋርያ ጳውሎስ ናይቲ ስብከቱ፣ ናይታ ትምህርቱ ተረዲኣትና እያ እዚኣ። ኦኬ። ትሰርሕ ከም ዘላ ኣብዚ ተርእየኒ ኣላ። ተሰሪሓ ጽቡቕ፣ ኣይሰሪሓትን ግን ኦኬ። ሕጂ ንስኻ ዲኻ ኣነ የምጽያ? ኦኬ። ኣብ መወዳእታ ሃዋርያ ጳውሎስ፣ ነቲኣ ከነንብባ ኢና እታ ጥቕሲ። እታ ጥቕሲ ቅድሚ ምንባብና እታ ርእስና እንታይ ኢና ኢልናያ ዘለና? እታ ብሓዊ እትግለጽ መዓልቲ ኢና ኢልናያ ዘለና። እዚኣ ልክዕ ካብታ ትምህርቲ ወይ ድማ ካብታ ጽሕፍቲ፣ ካብታ ሃዋርያ ጳውሎስ ዝተዛረባ ዝተወስደት እያ። እንታይ ኢሉ? እቲ ዓይነት እንሃንጾ ህንጻታት ምስ ተዛረበ፣ ኣብ መወዳእታ ግን፣ ኣብ መወዳእታ እቲ ሓደ ብወርቂ ክሃንጽ እዩ፣ እቲ ሓደ ብሓሰር ክሃንጽ እዩ፣ እቲ ሓደ በቲ ክሃንጽ እዩ፣ እቲ ሓደ በቲ ክሃንጽ እዩ። ካልእ ግን ንፈልጦ ነገር ግን የለን። ምናልባት ገሊኡ ፈጺምና ክንሪኦ ኣይንኽእልን ኢና። ምናልባት ገሊኡ ብወርቂ ድሃንጽ ዘሎ ንብሎ ግን ብወርቂ ዘይክኾነ ክኸውን ይኽእል እዩ። ሓቀይ? ብወርቂ ይሃንጽ ኣሎ እናበልና ብወርቂ ዘይተሃንጸ ክኸውን ይኽእል እዩ። ብፍላይ ኣብዚ እዋን እዚ ኣብ ወርቂ እንተ ደኣ መጺና፣ ወርቂ እንተ ደኣ ተዛሪብና ብዙሕ ዓይነት ኣዋርቕ ከም ዘሎ ንርኢ ኢና። ሓቀይ? ናይ 20 ቅርሺ ናይ ካብ ዱባይ ተገዚኡ ድመጽእ እውን ኣሎ። ወርቂ ኣይኮነን ግን ንወርቂ ድመስል። ክትሪኦ ከለኻ ልክዕ ወርቂ ድመስል፣ ግን ናይ ብሓቂ ወርቂ ኣይኮነን። ስለዚ ነቲ ስራሕ ወይ ድማ ሓሰር ይኹን ክቡር እምኒ ይኹን ወርቂ ይኹን ብሩር ይኹን ኣብ መወዳእታ ግን ሃዋርያ ጳውሎስ ክዛረብ ከሎ እታ መዓልቲ እንታይ ክትከውን እያ ኢልዋ? ክትግለጽ እያ ኢሉ። እታ መዓልቲ ክትግለጽ እያ፣ ሽዑ ነቲ ስራሕ ድማ እንታይ ክትገብሮ እያ ኢልዎ? ክትቀልዖ እያ፣ ወይ ድማ ናብ ጋህዲ ከተምጽኦ እያ። መን እያ? እታ መዓልቲ። እታ መዓልቲ ክትመጽእ ከላ ድማ ይብል፣ ምስኣ እንታይ ሒዛ እያ ትመጽእ? ሓዊ እያ ትመጽእ። እቲ ሓዊ ድማ ነቲ ስራሕ እንታይ ምዃኑ እንታይ ይገብሮ? ይፍትኖ ወይ ድማ ይፈልጦ፣ ናብ ሓቂ፣ ናብቲ ናይ ሓቂ ወይ ድማ ናብ ጋህዲ የምጽኦ። ብኡ መሰረት ድማ ኢሉ ሃዋርያ ጳውሎስ ሽዑ ዓስቢ ይቕበል። ብመጠን እታ መዓልቲ ደምጻቶ፣ ብመጠን እታ መዓልቲ ዘቐልዓቶ፣ ብመጠን እታ መዓልቲ ዝገለጸቶ፣ ብመጠን እታ መዓልቲ ናብቲ ጋህዲ ደምጻቶ ነቲ ስራሕ ብኡ መጠን ድማ ዓስቢ ይቕበል ኢልዎ። ስለዚ እቲ በቲ እግዚኣብሔር ዝሓንጸጾ ወይ ድማ ኣምላኽ ክንሃንጸሉ ዘለና ነገር ብኡ ድሃነጸ ሰብ እንተ ደኣ ኮይኑ ናይቲ ጽቡቕ ስርሑ ዓስቢ ክቕበል እዩ። እቲ ብሓሰርን ብዕንጨይትን ብሳዕርን ክሃንጽ ዝጸንሐ ድማ እቲ ሓዊ ምስ መጸ እቲ ሓዊ እንታይ ክገብሮ ኢልዎ? ነቲ ስራሕ እንታይ ክገብሮ እዩ? ክበልዖ ኢልዎ። ዓስቢ ኣይክቕበልን እዩ። ምድሓኑ ግን ንስክላ እንታይ ክገብር እዩ? ክወጽእ እዩ። ምድሓኑ ግን እንታይ ክኸውን እዩ? ክድሕን እዩ ምድሓን። ምኽንያቱ እቲ ካልእ ናይቲ ንስኻ እትሰርሖ ፍረ፣ ናይ ዕዮኻ ፍረ እዩ፣ ናይ ዕዮኻ ዓስቢ እዩ። ምድሓን ግን ናይ ዕዮኻ ዓስቢ ኣይኮነን። ምድሓን ሳምባዲ ሓደ እንታይ ዓዩ ወዲኡ ሰሪሑ ዝተዋሃበካ ውህበት እዩ። ብኸምኡ ዝተዋሃበ ውህበት እዩ። ስለዚ ናትካ ስለ ዘይኮነ እቲ ምድሓን ንስኻ ተእትዎ ነገር፣ ንስኻ ተውፅኦ ነገር ስለ ዘየለ እቲ ምድሓን ድሕን ኢኻ። እንተ ናብቲ ዓስቢ እንተ ደኣ መጺኡ ግን እቲ ሓሰር ደበለ እንታይ ክኸውን እዩ? እቲ ሓዊ ክበልዖ እዩ። ስለዚ ኢሉ ከመይ ጌርና ከም ንሃንጽ ንጠንቀቕ። ስለዚ እታ ብሓዊ እትግለጽ መዓልቲ እምበኣረይ መዓልቲ መን እያ? መዓልትና እያ። ሓቂ? ናትና መዓልቲ እያ። ነቶም ቅዱሳኑ ናብ ክብሪ እትወስድ መዓልቲ። ነቶም ዝበኺ ዘለዉ እንታይ ትገብር? ንብዓቶም እትደርዝ መዓልቲ። ነቶም ዝሰርሑ ድጎዩ ዘለዉ ኣጆኻ ብሩኽ ወደይ ተባሂሉ ዋንጫ ወይ ድማ ኮባ ዝረኽቡላ መዓልቲ። ስለዚ እታ መዓልቲ እቲኣ ናይቶም ቅዱሳኑ ናይቲ ዝተባረኸ ተስፋ ዝረኽቡላ መዓልቲ እያ። እቲ ንዘመናት ተዓቒሩ ዝጸንሐ ክብሪ ዝረኽቡላ መዓልቲ እያ። ስለዚ እታ መዓልቲ እቲኣ እንታይ ትገብር መዓልቲ ኣይኮነትን። ተፍርሓና መዓልቲ ኣይኮነትን። ናብ ጋህዲ ኩሎም ኣብ ቅድሚ ኣምላኽ ኣብ መንበር ፍርዲ ወይ ድማ ክቕመጡ እዮም ክብል ከሎሲ እቲ ሓዊ ምስ መጸ፣ ባይ ዘ ወይ፣ እዚኣ ዘሎ ሓዊ ነቲ ናይ ዘለኣለም ዘይጠፍእ ሓዊ ብዛዕባኡ ኣይኮነትን። ሓቂ? እታ ፍርዲ እዚኣ ደላ ኣብ መንጎቶም ሓጥኣንን ጻድቃንን ፍርዲ ኣይኮነትን። ኣብ መንጎ ቅዱሳን ጥራይ እትፍጸም። ንቅዱሳን ጥራይ እዚኣ። ስለዚ ኣብ መንበር ፍርዲ ኩላትና ነፍሲ ወከፍና ኣብ ቅድሚ ኣምላኽ እንታይ ክንኮን ኢና? ክንገሃድ ኢና። እቶም ቅዱሳን፣ እቶም እንታይ ዝኾኑ? ዝደሓኑ። ብዛዕባ ዝደሓኑ ጥራይ እዚኣ። ስለዚ ኣብ ኣርእስቲ ግዜ ቀቲልካ ከይትብሉ፣ ስለዚ እቲ እንሰርሖ ዘለና፣ እንዓዮ ዘለና ዕዮ ሓሰር ድዩ ወይስ ወርቂ? ብሓዊ ተፈቲኑ ተበሊዑ ዝጠፍእ ድዩ ዋላስ ብሓዊ ምስ ተፈተነ መሊሱ እንታይ ዝኸውን? ዝኹላዕ። እታ ጥቕሲ ብሓንሳእ ነንብባ። ካብዚ ከንብባ ክፍትን እየ። ነፍሲ ወከፍ ከመይ ገይሩ ከም ዝሃንጽ ብሓንሳእ ነንብባ። ይጠንቀቕ ኢሉ እዩ ዝጅምር። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ እንታይ ክገብሮ እዩ? ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጾ እንተጸንዓሉ ግና ዓስቢ ክቕበል እዩ። እቲ ዕዩኡ እንተነደደ ግና ዓስቡ ክስእን እዩ። ንርእሱ ግና ክድሕን፣ ግናኸ ከምቲ ሓዊ ሓሊፉ ዝደሓነ እዩ። ስለዚ እታ መዓልቲ እንታይ ክትከውን እያ? ክትከሃድ እያ። ሓቀይ ናይ ቅዱሳን ተስፋ ናሱ እንዲ። ናይ ቅዱሳን ተስፋ እንታይ እዩ? ኣብ መወዳእታ እታ መዓልቲ እንታይ ክትከውን? ክትገሃድ። ሓቀይ ኣብዚአን ንነብረለን ዘለና 70 80 ድዩ ኢልዋ ዳዊት? እዚአን ከማን ብምንታይ ንነብረን ኣለና? ንሪኦ ኣለና። ሓቀይ ናይ ዓለምና ኩነታት ንሪኦ ኣለና። ከባቢና ንሪኦ ኣለና። ኣዝየን ሓፀርቲ ግን ብዙሕ እንታይ ዘለውን፣ ብዙሕ መከራ ዘለወን ዓመታት እዚኣተን እንታይ ክኾና እየን? ቀልጢፈን እንታይ ክኾና እየን? ክኸዳ እየን። እታ መዓልቲ ድማ፣ እታ መዓልትኻ ድማ፣ እታ መዓልትኻ ድማ እንታይ ክትከውን እያ? ክትመጽእ እያ። ኣሜን። እንታይ ኢሉ ሃዋርያ ጳውሎስ? ኣብዚ ምድሪ ጥራይ ነይሩ ተስፋና እንተዝኸውንስ እንታይ ምኾንና ነርና? ነደንግጽ ምኾንና። ትውለድ፣ ትዓቢ፣ ትበልዕ፣ ትሰቲ፣ ትዓቢ፣ ትመውት። ካልእ መጽእ፣ ይውለድ፣ ይበልዕ፣ ሰቲ፣ ይዓቢ፣ ይመውት። ናንሰንስ ምሽ? ምንም ትርጉም ዘይብሉ። ተስፋና ግን ንሱ ይኮነን፣ ኣምላኽ መስገን። ተስፋና ግን እንታይ እዩ? ተስፋና ዘለኣለማዊ እዩ፣ ኣምላኽ መስገን። ናብቲ ናይ ዘለኣለም፣ ናብቲ ንዘለኣለምነት ተዳልዩልና ዘሎ እንሕልፎ ነገር ድማ መን እያ ክትመጽእ? እታ መዓልቲ ክትመጽእ እያ። እታ መዓልቲ ክትመጽእ ከላ ድማ እግዚኣብሔር ይመስገን፣ ንሕና ነፍሲ ወከፍና እንታይ ክንኮይና? ኣብ ቅድሚ ኣምላኽ ክንገሃድ ኢና። ስለዚ እቶም ሃነጽቲ ኣብ ክልተ ጉሩብ እዮም ተኸፊሎም ዘለዉ። እቶም ገሊኦም ብወርቂ፣ እቶም ገሊኦም ብብሩር፣ እቶም ገሊኦም ብክቡር እምኒ ይሃንጹ። እቶም ገሊኦም ድማ ብዕንጨይቲ፣ እቶም ገሊኦም ብሳዕሪ፣ እቶም ገሊኦም ብሓሰር። ባይ ዘ ወይ እዚኣ ዕንጨይቲ ኢልና ኢና ንጽውዓ፣ ግን ናብ መጽሓፍ ቅዱስ ዕንጨይቲ እዩ ዝብላ። ምናልባት ትግርኛ፣ እታ ራይት ትግርኛ ክትኸውን ኢለ ሓሲበ። ይነቕንቑና ኣለዉ በዚ ሰብ ትግርኛ እሞ፣ እወ። ዕንጨይቲ፣ ብልማድ ዕንጨይቲ ስለ ንብላ ኢና። ስለዚ ካብዚ ክልቲኡ ሲ በየናይ ንሃንጽ ኣለና ንሕና ነፍሲ ወከፍና ህይወትና ብመስትያት ጌርና ክንሪኦ እንተ ንኽእል እዚአን ከመይ ጽቡቕ ምኾነ ነይሩ መስልኩም? ምኽንያቱ ብመጠን እዚአን ዝዓየናየን ዕዮ እዩ እቲ ንኣምላኽና ብሩኽ ተስፋ ምስ መጸ፣ እቲ ኣብ ቅድሚ ኣምላኽና ድመጉሰናን ኣብ ቅድሚ ኣምላኽና ድማ እንታይ ድህበና? ክብሪ እንረኽቦን። ከመይ ገይሩ እምበኣር ነፍሲ ወከፍ ከም ዝሃንጽ ይጠንቀቕ። ስለዚ ኣብ እንዓዮ ዕዮ፣ ኣብ እንሰርሖ ዘበለ ኩሉ ነገር፣ ኣብ እንነብሮ ናብራ፣ ምናልባት ዳሕራይ ክንመጾ ኢና፣ ብጣዕሚ ጥንቃቐ የድልየና እዩ ማለት እዩ። ምናልባት እታ ኣብዚኣ ንዝምራ ወይ ድማ እነጽርያ ወይ ድማ ንሰብካ ወይ ድማ ስታይ ንገብራ ንዓኣተን ጥራይ ንርኢ እንተ ኣለና ኮይና ብጣዕሚ፣ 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 ብጣዕሚ ተጋጊና ኣለና። ብሓፈሽኡ እቲ ኣብ ህይወት እንነብሮ ዘለና ናብራ ብኸመይ ንሱስ ምስቲ ናይ ወንጌል ክርስቶስ ወይ ድማ ነቲ ንክርስቶስ ምንባር ምስኡ ተተሓሒዙሲ ክሳዕ ክንደይ ስራሕና ወይ ድማ ግብርና ወይ ድማ ነገርና ወይ ድማ ላይፍ ስታይልና ኩሉ ናይ ህይወትና ቅዲ ብኸመይ ንዓይ ኣለና፣ ብኸመይ ንነብር ኣለና ብጣዕሚ ኣገዳሲ እዩ። ሓደ ግዜ እዚኣ ብፍላይ ዮሃንስ ጽቡቅ ገይሩ ጠቒስዋ ኣሎ። እንታይ ኢሉ ንዮሃንስ መጥምቕ? "መን ኢኻ እስኻ?" ኢሎሞ፣ "ኤልያስ ኢኻ?" "ኣይኮንኩን።" "ክስቶ ዲኻ?" "ኣይኮንኩን።" "ካብቶም ነቢያት ዲኻ?" "ኣይኮንኩን።" "እንተዘይኮንካ ደኣ ንምንታይ ተጠምቕ ኣለኻ?" እዮም ኢሎሞ። ሓቂ? እታ ሕቶ እሳ እያ መጽያ። ንምንታይ ተጠምቕ እያ? ኣነ ኢሉ ሽዑ ኣገዳሲት እንተላ እዚኣ እያ። ኣነ ብማይ ዘጠምቕ ደለኹ ኢልዎ። እቲ ብድሕረይ ዝመጽእ ደሎ ግና ብሓውን ብመንፈስ ቅዱስ ከጠምቐኩም ምስ በለ ንሱ ዓውዱ ዝእክበሉ እንታይ ኣለዎ ኣብ ኢዱ? መስአ ኣለዎ ኢሉ። ኣብ ኢዱ መስአ ኣለዎ። ምናልባት መስአን ዓውድን እቶም ዝወዓልኩምና ትፈልጥዎም፣ እቶም ዘይወዓልናላ ድማ ንፈልጣ ኢና፣ ጽቡቅ ጌርና ሰሚዕና ኢና፣ ጽቡቅ ጌርና ርኢና ኣለና። ኣብ ኢዱ መስአ ኣለዎ። ነቲ ስርናዩ ደበለ እንታይ ክገብሮ እዩ? ክእክቦ እዩ። ኣሜን። ነቲ ሓሰር ደበለ ግን እንታይ ክገብሮ ኢልዎ? ናብ ሓዊ ክሰዶ ኢልዎ። ስለዚ ናይ ምእካብ ነገር ኣሎ። ስለዚ እታ መዓልቲ ክትመጽእ ከላ እንታይ ክትገብረና? ክትእክበና እያ ትመጽእ ደላ። ክትእክበና ከላ ግን ሒዛቶ ትመጽእ ነገር ድማ ኣሎ። ሓሰር ዘበለ እንተ ደኣ ኮይኑ፣ ስርናይ ዘበለ እንተ ደኣ ኮይኑ ኸዓ ክእከብ እዩ። ናብቲ ዕዮ ክንምለስ፣ ኣነ ኢሉ ሃዋርያ ጳውሎስ ክዛረብ ከሎ ከም እንታይ ኢሉ ገሊጽዎ ኣሎ? ከም ብልሓተኛ ሃናጺ። እዞም ህንጻ ተጽንዑ ወይ ድማ ኣብ ህንጻ ትሰርሑ ምናልባት ጽቡቅ ጌርኩም ትፈልጥዎ ኢኹም፣ ብዛዕባ ብፍላይ ኣብዚ ዓዲ ብዙሕ ነገራት እዩ ዘለዎ። ክንደይ ንውሸ ክኣቱ ኣለዎ፣ ምስ ኣተወ ቴስት ገብርዎ፣ ገለ ገብርዎ፣ መዓት ነገር እዩ። ንክንደይ ክስታዩ ክሕዝ ዝኽእል፣ ንክንደይ ዓመት ክጸንሕ ንኽእል፣ ክንደይ ንላዕሊ ክንደይ ክትከይድ ኣለካ፣ ብመጠን እቲ ንላዕሊ ክንደይ ክኸይድ ከም ዘለዎ ድውሰን፣ ብመጠን እቲ ኣብ ውሽጢ ታሕቲ ኣትይዎ ደሎ ንዑ ቴስት ምስ ገበርዎ እዩ። ኣነ ግን ኢሉ ከም ብልሓተኛ ሃናጺ፣ ንርእሱ እንታይ ዝብላ ዘሎ ሃዋርያ ጳውሎስ? ከም ብልሓተኛ ሃናጺ። ብልሓተኛ ሃናጺ እንታይ ዝገብር? ህንጽኡ ደበለ ብምንታይ ዝገብሮ? ብመሰረት እዛ ኮንቴክስት እዚኣ ብምንታይ ዝገብሮ ህንጽኡ? ብኽቡር እምኒ፣ ብወርቂ፣ ብብሩር። ምናልባት ናይ ዓድና ኣጉዶ ኣይጠቅምን ኢኹም ክንብል ዘለኹ። ሓዊ ምስ መጸ፣ እቲ ሜታፎር ወይ ድማ እቲ ተምሳላዊ ነገር ኢና ንገልጽ ዘለና። ሓዊ ምስ መጸስ ካብዚአን ክልቲአንሲ መን እዩ ትጸሮ? ፍሉጥ ምሽ? ስለዚ ብልሓተኛ ሃናጺ እንታይ ክሃንጽ ዘለዎ? እዚኣ ብኽቡር እምንን ብወርቅን ብብሩርን ተሃኒጻ ዘላ ንዓይ ክሃንጽ ዘለዎ። ምናልባት እዚ ዳሃንጽ፣ እዚ ብዛዕባ እዚ ክንዛረብ ኮልና፣ ምናልባት እዚ ኣብዚ ዘሎ ናይዞም ሜድያ ወይ ድማ ካልእ ወይ ድማ እቲ ሉተር ካብቲ ዝተቃወሞ ፕሮቴስት ዝገበሮ ነገር ንድኻታት ገንዘብ እንዳሓደካ ዝግበር ነበረ ሰማይ ጠቀስ ካቴድራል ምስራሕ ብዛዕባኡ ይኮንና ንዛረብ ዘለና። ብሓዊ ሓሊፉ እንታይ ዝገብር? ተፈቲኑ፣ ደሚቑ፣ ጸቢቑ፣ መልኪዑ፣ ንኽቡር በዓል ቤት ዝጠቅም ኮይኑ ዝወፅእ ኣቕሓ ድዩስ ዋላስ ሓዊ ምስ ሓለፈ ተቓጺሉ ዝጠፍእ? ኣንቶይ ኣብታ ናይ ንጎ መዘምራን ምሳኹም ነበረ ግዜ ፓስተር ሓንቲ ነገር ዝተንከፋ ነይራ። ሓዊ እንታይ ኣይኮነን ኢልና። ናይ ሲድራቅ ሚሳቅ ዓብደልኔጎ ሓዊ እንታይ ኣይኮነን ኢልኩም? ሓዊ ጥዑም ኣይኮነን። ሓዊ ብሓዊ ክትሓልፍ ቀሊል ኣይኮነን። ግን የሱስ ምስኦም ስለ ዝነበረ ደኸልከና ፓስተር ሓቀይ የሱስ ግን ምስኦም ስለ ዝነበረ እንታይ ኮይኖም ወፂኦም? ኣሜን። ንኽብሪ ድማ እንታይ ኮይኖም ተሸይሞም? ከምኡ ኢና ንብል ሓቀይ። ንስኻ ምሳይ ስለ ዘለኻ ኣብኡ ሕጎስ ዝምር ኮይነ ናብቲ ውሽጡ ኮይነ ናብቲ ውሽጡ እግዚኣብሔር ሓይለይ ኢኻ ክብረይ ኢኻ ምሁረይ ኢኻ ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ፣ እናሰገርኩ ሓልፎ። ስለዚ እቲ ሓዊ ክፍትን እዩ ዝመጽእ። ነቶም ናይ እግዚኣብሔር ሰባት፣ ነቶም ብሓዊ ዝሓልፉ ዘለዉ ወይ ድማ ብሓዊ ዝሃንጹ ዘለዉ ንዓኣቶም እንታይ ዝገብሮም? መሊሱ የድምቖም። ነቶም ብሓሰር ዝሰርሑ ዘለዉ ግን ይፈልዖም። ስለዚ ሓንሳእ ኣብዚ ከባቢና ክንርኢ ከለና፣ ብዩቱብ ክንርኢ ከለና፣ ብገለ ክንርኢ ከለና፣ ምናልባት እቲ ደጋዊ ዝኾነ ነገር ከይጋግየና ክንጥንቀቕ ይግብኣና እዩ። ወርቂ ክመስል ይኽእል ይኸውን፣ ክቡር እምኒ ክመስል ይኽእል ይኸውን። እታ መዓልቲ ምስ ተገልጸት ንሳ ክትቆልዖ እያ። እንተ ብዛዕባ እቶም ካልኦት ደሓን ይጽናሓልና፣ ንሕና ግን ብዛዕባ ገዛእ ርእስና ግን ኣዚና ከምዚ ቃል ኣምላኽ ኢልና ዘሎ ኣብ ምንታይ ብኸመይ ንሃንጽ ኣለና ክንጥንቀቕ ይግብኣና እዩ። ሕጂ ብዛዕባ ምስራሕ ቤት መቕደስ ወይ ድማ ምስራሕ ናይቲ ህንጻ፣ ምስራሕ ናይቲ ሰማይ ጠቀስ ካቴድራል ወይ ድማ ዋትኤቨር፣ ንሱ ይኮነን እቲ ጉዳይና። እቲ ወርቂ ንብሎ ዘለና፣ እቲ ክቡር እምኒ ንብሎ ዘለና፣ ንዓና ኸ ብኸመይ እዩ ተግባራዊ ዝኾን ወይ ድማ ኣፕላይ ዝኸውን? ኣትናስ እንታይ እዩ እንተ ኢልና፣ እቲ ተዋሂብና ዘሎ ዕዮ እዩ። ኣብዛ ምድሪ ኣብ ዝሓለፈ ሓውና ሙዝ ክሰብከና ከሎ እንታይ ኢልና? ክልተ ነገር እያ፣ ንዑን ኪዱን እያ ኢልዋ። ሓቂ? ንዑ ኪዱ፣ ንዑ፣ እታ ንዑ እንታይ እያ? እታ ምድሓን እያ። ሓቂ? ምስ መጻኻ ግን እንታይ ክትገብር ኣለካ? ክትከይድ ኣለካ ማለት እዩ። ስለዚ እንታይ ኣሎ? ዕዮ ኣሎ። ነቦ እንታይ ክገብሩ ለኣኹ፣ ለምኑ ኢልና የሱስ ክርስቶስ። ዓየይቲ። ምክንያቱ እቲ እንታይ፣ እቲ ዕዮ እንታይ እዩ? እቲ ስርናይ፣ እቲ ግራት እንታይ እዩ እሱ? ኣዝዩ ብዙሕ እዩ። ግን ዓየይቲ ግና ውሑዳት እዮም። ውሑዳት እዮም ዓየይቲ። ብጣዕሚ ዝገርመኒ ኣነ። ስለምንታይ ዓየይቲ ውሒዶም? ኩሉ ግዜ ብጣዕሚ ዝገርመኒ። ሓንቲ ቤተ ክርስቲያን፣ ዝኾነ ቤተ ክርስቲያን ዘጽንዕዎ ማለት እዩ። ኣነ የጽናዕኹን። ትሕቲ 20 ሚእታዊት ናይቲ ቤተ ክርስቲያን ብኦም እያ ትግልገል ሓንቲ ቤተ ክርስቲያን። ትሕቲ 20 ሚእታዊት ናይታ ቤተ ክርስቲያን እሙናት ኮይኖም ብዝህቡ ዕሽሮምን እያ፣ ካልኦምን እያ እታ ቤተ ክርስቲያን ሰርቫይቭ ትገብር። ትሕቲ 20 ሚእታዊት ኣባላት ናይ ዝኾኑ ናይታ ቤተ ክርስቲያን ንሶም እቲ ኩሉ ዕዮ ይዓይዎ። ብጣዕሚ ንእሽተይ ዝኾነ። እቲ ዕዮ ኸ ብጣዕሚ ብዙሕ። ስለዚ እቲ ተዋሂብካ ዘሎ ዕዮ፣ ነቲ ክንዓዮ ዘለና ዕዮ ንዕኡ ዝኸውን እንታይ ኣለና? ጸጋ ነፍሲ ወከፍ እንታይ ኮይኑ ኣሎ? ብኸምኡ እንታይ ኮይኑ ኣሎ? ተዋሂቡ ኣሎ። ጸጋ ተዋሂቡ ኣሎ። ምናልባት እቲ ጸጋ እቲ ናይ መዝሙር ጸጋ ወይ ድማ ናይ ቃል ኣምላኽ ጸጋ ወይ ድማ ናይ ተን ንፈልጠን ንርእየን ካብተን ኦፊሳት ካብኣተን ጸጋ ኢልና ንሓስብ እንተ ደኣ ኣለና ኮይና፣ ምናልባት እቲ ዕዮ ኣይተረድኣናን ኣሎ። ብኸምኡ ድማ ምናልባት ከይተረድኣና ኣብቲ ናይ ወርቂ ናይ ክቡር እምኒ ናይ ነሓስ ዕዮ ንካፈል የለናን ክንከውን ንኽእል ኢና ማለት እዩ። ስለዚ ክርድኣና ክኽእል ኣለዎ መጀመርያ ንሱ። እቲ ብፍላይ እቲ ጸጋ እቲ ኣባና ዘሎ ወይ ድማ እቲ ዝተዋህበና መኽሊት መንፈሳዊ ጸጋ ክኸውን ይኽእል እዩ። እቲ ኣምላኽ ኣብዛ ምድሪ ሂብካ ዘሎ ግዜ፣ ዓመታት፣ ንሱ ንባዕሉ ሓደ ካብቲ መኽሊት እዩ። ኣምላኽ ሂብካ ዘሎ ገንዘብ ንሱ መኽሊት እዩ። እግዚኣብሔር ሂብካ ዘሎ ጉልበትን ጥዕናን ንሱ ተዋሂብካ ዘሎ መኽሊት እዩ። ሰባት ንዓኻ መኽሊትካ እዮም። እዚ ሕብረት እዚ፣ እዚ ኣሕዋት፣ ሕብረት ኣሕዋት ንዓኻ እንታይ እዮም? ተዋሂቦምኻ ዘለዉ፣ ኣብ ግዜኻ ተዋህቡኻ ኣሕዋት እዮም። መኽሊትካ እዮም። ዋላ እታ እንጀራ ትበልዓላ ስራሕኻ ከማን ንባዕላ ከማን እንታይ እያ ንሳ? መኽሊትካ እያ። እግዚኣብሔር ናቱ መንግስቲ ማኒፌስት ክትገብረላ ዝተዋሃበካ ኦፖርቹኒቲ እዩ፣ ዕድል እዩ። ተዋሂብካ ዘሎ ታለንት፣ ትምህርቲ ክኸውን ይኽእል፣ ክእለት ክኸውን ይኽእል፣ ፍልጠት ክኸውን ይኽእል፣ ፍሉይ ተውህቦ ክኸውን ይኽእል። ኣብ ጎንኺ ዘሎ ሓውኺ፣ ኣብ ጎንኺ ዘላ ሓፍትኺ ንሳ ክትከውን ትኽእል። ሶ እቲ ብምሉኡ ተዋሂብካ ዘሎ መኽሊትካ፣ ጸጋኻስ ንወንጌል ክርስቶስ ተውዕሎ ዶ ኣለኻ? ተውዕሎ ዶ ኣለኺ? ኣውዕሎ ዶ ኣለኹ? ኣብኡ እዩ ኣብ መወዳእታ እቲ ክመጽእ ዘለዎ ሕቶ። ብመሰረት እዚ እዩ እቲ ኣብ ዳሕራይ እንብሎ ዘለና ወይ ድማ እቲ ዓስቢ እንብሎ ዘለና ብመሰረት እዚ እዩ። ካልእ ሓድሽ ነገር ኣምላኽ ዝሓተና ኣይኮነን። ንስኻ ክትፍውስ ነርካ፣ መዓት ሕሙማት ነይሮም ኣብቲ ቤት ኣምላኽ፣ መዓት ኣጋንንቲ ሓዞም ነይሮም። ንሱ ኣይኮነን እቲ ሕቶ። ኣብኡ ኣይኮነን እቲ መልሲ። ግን ነፍሲ ወከፍ ኣብዛ ምድሪ ከለኻ፣ ካብ ግዜ ጀሚርካ፣ ካብ ገንዘብ ጀሚርካ፣ ካብ ምሳኻ ኣብ ጎንኻ ዘለዉ ኣሕዋት ጀሚሩ፣ ብምሉኡ ተዋሂብካ ዘሎ መኽሊት ንወንጌል ክርስቶስ ተውዕሎ ዶ ኣለኻ? ብኸመይ ኣብኡ ትሰርሕ ኣለኻ? ብኸመይ ኣባኻ ናይ እግዚኣብሔር ሓይሊ፣ ናይ እግዚኣብሔር መንግስትን ይግለጽ ኣሎ ኣብቲ ሓዊ፣ ኣብቲ ሓፍቲ? ከምዛ ናይ ዱባይ ወርቂ እንተ ደኣ ኮይና፣ ድሓር ኣብቲ ሓዊ ምኽኽ እያ። ሓቀይ? ነዞም ኣሽሓት፣ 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 ኣሽሓት ሂብክን ወርቂ እንተሰለምክን፣ እዞም ዱባይ ጉድ ገይሮምኹም። ሓቀይ? I don't know፣ እንዲ ኣዋልድ ትፈልጥዎ ትኾና፣ ኣወዳት ክንፈልጦ ይንኽእል ኢና። ኣየናይ እቲ ሓቂ፣ ኣየናይ እቲ ሓቂ፣ I don't know፣ ምናልባት ንስኽን ክትፈልጦ ዲኹም? ብርሑቕ ትፈልጦ? ዓይንኽን ነበልባል ሓዊ እሞ። ስለዚ እንታይ ዓይነት ዕዮ ኣብዚ እተዋህበና ግዜ፣ ኣብ ዝተዋህበና ጸጋ፣ ብዝተዋህበና ጉልበት፣ ብዝተዋህበና ዓቕሚ ንመንግስቲ ኣምላኽ፣ ነዛ መንግስቲ እዚኣ ነውዕሎ ኣለና? ንሱ እዩ ኣብ መወዳእታ። ነቶም ኣብዚ ብጸዓት ዝሰርሑ ዘለዉ ንዓኣቶም ግን ኣምላኽ ይመስገን፣ እቲ ቃል ተጻሒፉ ኣሎ፣ እታ መዓልቲ ኣጆኻ ክትግለጽ እያ። ሰባት ብወርቂ ትሰርሕ ከም ዘለኻ ኣይፈልጡ ክኾኑ፣ ኣይርድኦምን ክኸውን ይኽእል እዩ። ምናልባት ቫልዩ ናይ ሃቡኻን ክኾኑ ይኽእሉ እዮም። እታ መዓልቲ ምስ ተገልጸት ግን ንሳ እንታይ ክትገብረካ እያ? ክትኩልዓካ እያ። ብኡ መሰረት ድማ ዓስብኻ፣ ደሞዝካ ክትወሃብ ኢኻ። ናይ ቅዱሳን ተስፋ ድማ እዚ እዩ። ኣሜን። ምናልባት ሓንሳ ሓንሳ ናይ ገሊኦም ኣገልግሎት ኣነ ግርም ይብለኒ። ፈጺሙ ኣይረኣዮም። እንታይ ይገብሩ ከም ዘለዉ ፈጺምካ፣ ፈጺምካ፣ ፈጺምካ ኣይትሪኦምን ኢኻ። እቲ ብሕቡእ ዝገብርዎ ነገር ክሪኦም ከለኹ፣ ዋው፣ ኩላትና ብሕቡእ ኸይድና ነገልግል ኣይኮንኩን ዝብል ዘለኹ። ነገር ግን እታ ንገብራ፣ እታ ንገብራ ንእሽተይ ትኹን ዓባይ ትኹንሲ ብኸመይ ነውዕሎ ኣለና ግን ብጣዕሚ ኣገዳሲ እዩ። ስለዚ እቲ ወርቂ ኢልዎ ዘሎ፣ ክቡር እምኒ ኢልዎ ዘሎ፣ ወይ ድማ እቲ ነሓስ ኢልዎ ዘሎ፣ ወይ ድማ ሓሰር ኢልዎ ዘሎ፣ ሳዕሪ ኢልዎ ዘሎ፣ ኣብ መወዳእታ እንታይ እዩ እቲ ናቱ ሓሳብ? ናበይና ክንመጽእ እንተ ኢልና፣ እቲ ንስኻ ሂብካዮ ዘለኻ ቫልዩ፣ ክብሪ፣ ሚዛን፣ ንዑ ሂብካዮ ዘለኻ ሚዛን እዩ። ንዑ ሂብካዮ ዘለኻ ዋጋ እዩ። ክንደይ ኢኻ ተሚንካዮ ዘለኻ እቲ ዋግኡ እዩ። ብመሰረት፣ ብመጠን እቲ ደሃብካዮ ቫልዩ፣ ብኡ መጠን ድማ እንታይ ትገብር? ዋጋ ትኸፍለሉ። ብኡ መጠን ዲኻ ዋጋ ትኸፍለሉ። ክሳዕ ክንደይ ኣብ ልብኻ ክብሪ ሂብካዮ ኣለኻ ነቲ ኣገልግሎት፣ ነቲ ዕዮ፣ ነዚ ንብሎ ዘለና ጸጋታት፣ ነዚ ንብሎ ዘለና መኽሊታት፣ ክሳዕ ክንደይ ኣብ ልብኻ ቦታ ሂብካዮ ኣለኻ፣ ንሱ ብኡ መጠን ኢኻ ዋጋ ትኸፍል። ብመጠን እቲ ዝኸፈልካዮ ዋጋ ድማ ኣምላኽና እንታይ ሂበካ? ዓስብኻ ሂበካ። ኣምላኽ ይመስገን። ዓስብኻ ትረክብ። ኣምላኽ እንታይ እዩ? ጻድቕ እንታይ ኢልዎ? ጻድቕ ፈራዲ እዩ። ጻድቕ ፈራዲ እዩ። ክሓስቦ ከለኹ ኣነሲ ኣምላኽሲ ጻድቕ ፈራዲ ብምዃኑስ ዋጋ ከፊልዎ። ሓቂ? ሓቂ? ጻድቕ ፈራዲ ስለ ዝኾነስ ንሱስ እቲ ጻድቕ ፈራድነቱሲ ኮስት ገይርዎ፣ ዋጋ ከፊልዎ። ከመይ ተበልኩምንስ ካብዚ ናብቲ ክሳዕ ድላይካ ብላዕ፣ ድላይካ ግበር ኢልዎ ንኣዳም። ድላይካ፣ ድላይካ፣ ድላይካ ብላዕ ኢልዎ። እዚኣ ጥራይ ትግበራ እዚኣ። እዚኣ ተጌርካያ ግን እንታይ እያ? ሞት ክትፍረድ ኢኻ ኢልዎ። ክትመውት ኢኻ ኢልዎ። ኣዳም ሆየ ዶ ክንብሎ ወላ ደሓን ሄዋን ሆየ ክንብሎም ደሓን ጠለብለብ ኢሎም ቦግ ኣቢሎማ። ክፈርዶም ነይርዎ። ምኽንያቱ ጻድቕ ፈራዲ እዩ። ጻድቕ ፈራዲ እዩ። ክርስቶስ ምስኪን እዩ፣ ከምዚኣ ምስ በለ ብታ ቤት ኣምላኽሲ። ስለዚ ዓስቢ ግቡእ ኢሉ ስቕ ኢሉ ከእትዎ ኣይክእልን እዩ ኣምላኽ። ጻድቕ ፈራዲ እዩ። ጻድቕ ፈራዲ እዩ። ስለዚ ሞት ዝግብኦ ኣዳም ሞት ክህቦ ነይርዎ። ሞት ክህቦ ነይርዎ። ክመውት ነይርዎ ኣዳም ናይ ግድን። ምኽንያቱ ኣምላኽ ጻድቕ ፈራዲ ስለ ዝኾነ ከምኣ ዝገበረ ኸዓ ክመውት ነይርዎ። ንሳ ግን እንታይ ከፊላቶ? ወዱ ከፊላቶ። ወዱ ከፊላቶ። ንስኻ ከይትመውት፣ ንስኺ ከይትሞቲ፣ ኣነ ከይመውትሲ እንታይ ገይሩ? ሓደ ወዱ ንዓይ፣ ሓደ ወዱ ንዓኻ፣ ወዱ ንዓኺ ሂብና። ጻድቕ ኣምላኽ፣ ጻድቕ ፈራዲ ኣምላኽ ሽሙ ይባረኽ። እዚ ጻድቕ ፈራዲ ኣምላኽ እምበኣር ብመጠን እቲ ትኸፍሎ ዘለኻ ዋጋ ኣብ ጻድቕ ፈራድነቱ ሲ ንወዱ ኸማን፣ ንወዱ ኸማን ደይራሕርሓሉ፣ ንወዱ ኸማን ደይራሕርሓሉ፣ ነታ ጽድቂ ዝኾነት ፍርዲ ክፈርዳ ኸማን ሰጋእ መጋእ ዘይበለ ብዋጋ ዝኸፈልካዮ ዓስብኻ ክህብ ድማ ንሱ ጻድቕ ፈራዲ እዩ። ኣሜን። ዓስብኻ ድማ ክወሃብ እዩ። እቲ ብሕቡእ ትበኺ ዘለኻ ንብዓት ብግህዶ እንታይ ክገብሮ እዩ ንሱ? ክደርዞ እዩ። ኣሜን። ስለዚ ብመጠን እቲ ዝኸፈልናዮ ዋጋ ዓስብና ንዑ ንምሃብ ድማ መን ክትመጽእ እያ? እታ መዓልቲ ክትገሃድ እያ። እታ መዓልቲ ክትመጽእ እያ። እታ መዓልትኻ ትመጽእ ኣላ፣ ኣምላኽ ይመስገን። እታ መዓልትኻ ክትግለጸልካ እያ። እታ መዓልቲ እንታይ ክትመጽእ እያ፣ ክትግለጽ እያ። ደሓር እሳ ክትመጽእ ከላ ድማ እንታይ ሒዛ እያ ትመጽእ? ሓዊ ሒዛ ትመጽእ። ክሳዕ ክንደይ ናትካ ዋጋ ዝኸፈልካዮ፣ ክንደይ መጠኑ፣ ክንደይ ልክዑ፣ ክንደይ ሚዛኑ፣ ብሓዊ ድማ ይሓልፍ። ብኡ ድማ እታ መዓልቲ ድማ እንታይ ትገብሮ? ትቆልዖ። እዚ ዋግኡ ክንድዚ እዩ። እዚ ዋግኡ ክንድዚ እዩ እናበለት ዋግኡ ትኸፍሎ። ብሓዊ ምስ ሓለፈ እቲ ዋግኡ፣ እቲ ዋግኡ፣ እቲ ዋግኡ ብዙሕ ዋጋ ዝኸፈለ ግን እንታይ ክኸውን እዩ ሽዑ? ንሳ ምስ ገለጸቶ እንታይ ክትገብር እዩ? እንታይ ክኸውን እዩ? ክኹላዕ እዩ። ሓቀይ? ክኹላዕ እዩ። ክበርህ እዩ። ንዘለኣለም ከም ከዋኽብቲ እንታይ እዩ ትብል? ከም ከዋኽብቲ ሰማይ እንታይ ክገብሩ እዮም? ክደምቁ እዮም። ስለዚ እቲ ኣብቲ ልብኻ ዘለዎ ሲ፣ ኣብቲ መዝገብካ ዘለዎ፣ ኣብቲ ልብኻ ዘለዎ እንታይ፣ ኣብኡ እንታይ ኣሎ ኢልዎ? ኣብኡ መዝገብካ ኣሎ ኢልዎ። ኣብቲ መዝገብካ እንታይ እዩ ዘሎ? ብጣዕሚ ወሳኒ። ኣብ መዝገብካ እንታይ ኣሎ እዩ ወሳኒ። እቲ ልብኻ ሒዝዎ ዘሎ ኣብ መወዳእታ ግን እቲ ሓዊ ክትቆልዓ እያ። ብጣዕሚ ተገርመኒ ናይዛ ማርያም። ሓንቲ ሰበይቲ፣ ሓንቲ ሰበይቲ እናበሉ በዓል ማርቆስ ክዛረቡላ ዝጸንሑ፣ ዮሃንስ ግን ማርያም ኢልዋ። ማርያም ድማ ሓደ ነጥሪ ብዙሕ ዝዋግኡ ቅብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር የሱስ ለኸየት፣ ብጸጉሪ ርእሳ እውን ደረዘቶ። እታ ቤት ከኣ ብመኣዛ እቲ ቅብኢ መልአት። ኣብዛ ታሪኽ እዚኣ ናይ ኣተሓሳስባ ፍልልይ ኣሎ፣ ወይ ድማ ናይ ኣረዳድኣ ፍልልይ ኣሎ ኣብ መንጎ ማርያምን ኣብ መንጎ ይሁዳ። ኣብ ካልእ ሓደ ካብቶም ፈሪሳውያን እዩ ዝብሎ በዓል ማርቆስ፣ ኣብዚኣ ኸዓ ይሁዳ። ናይ ዮሃንስ ይሁዳ ኢልዎ። ናይ ኣተሓሳስባ ፍልልይ ነይርዎም። ንሳ እንታይ ገይራ? ንሳ እንታይ ገይራ? ንየሱስ ዘይከውን ኣይኹነኒ ኢላ። ነቲ ናርዶሳ ሴራ፣ ነቲ ክቡር ናርዶሳ ሴራስ ኣብ እግሪ የሱስ ኣፍሰሰቶ እዩ ዝብለና። ንሱ ኸዓ 300 ዲናር ዝዋግኡ ኣዝዩ ክቡር ነገር ንምንታይ? ነዝስ ኣብዚ እምበር ኣብዚ ዶ? እዚ እዩ እቲ ናይ ኣተሓሳስባ ፍልልይ ነይሩ ኣብ መንጎ ክልቲኦም። ንሱ እዚ ክመልእ ኣለዎ፣ ንሳ ድማ የሱስ ክኸብር ኣለዎ። እቲ ቅዱይ ቅብኢ ድማ ይብለና፣ ብጣዕሚ ዘገርም፣ ኣብቲ እግሪ የሱስ ጥራይ ዘይኮነስ ካብኡ ሓሊፉስ ንብዘላ እታ ቤት እንታይ ገበራ ይብለና? መልኣ ይብለና። ክብሪ ንኣምላኽ ይኹን። እቲ ጥዑም ጨና፣ እቲ ጥዑም ጨና፣ እቲ ንሳ ዝሰበረቶ ዋጋ ዝኸፈለትሉ ጨናስ ኣብ ብዘላ እታ ቤት መልአ። ኣሜን። ዕዮኹምን ኣገልግሎትኩምን ጨናኹምን ኩሉ መኣዛኹም ይምላእ ዶ? ኣሜን። ኣሜን ይምላኣልና። ነዛ ቤት ምላእያ፣ ንሂስተን ምላእያ። ሓቀይ? ንኤርትራና ይብጻሕ። ዝኹሉ ናይዛ ክቡር ዝኾነ፣ ንዕኡ ክትገብር ግን ክቡር ዝኾነ ነገር ዋጋ ከፊላ እያ። ዋጋ ከፊላትሉ እያ። ምናልባት ገሊኦም ምሁራት ክዛረቡ ከለውስ ናይ ዓመት ደሞዝ፣ ኣብቲ እዋን ዝነበረ ናይ ዓመት ደሞዝ፣ ሓቀይ? ናይ ዓመት ደሞዝ ብሓንሳእ ስብር እንካ። ስለዚ ገሊኡ ኣተሓሳስባ እሱ እዩ። እቲ ናይ ኣተሓሳስባ ፍልልይ እዩ። ንሱ ኣብዛ ምድሪ ዘሎ ጥራይ እዩ ዝሓስብ ዘሎ። እዚ እኮ ክቡር እዩ። እዚ ሲ ምስ ሓዝናዮ እሞ፣ ምስ ኣቐመጥናዮ እሞ፣ ድሓር ድማ ንዝኻት ድማ ዮሃንስ ግን ኢልዎ፣ ቀደም እውን እንታይ ሰራቒ ስለ ዝነበረ፣ ክሰርቕ ስለ ዝደለየ፣ ናይ ገንዘብ ፍታው ስለ ዘለዎ፣ ኣብ ገንዘብ ስሱዕ ስለ ዝኾነ፣ ኣእምሮኡ በዚ ምድራዊ ነገር መሊኡ ስለ ዘሎ ደኣ እምበር፣ ንድኻታት ሓልዩ ኣይኮነን ኢሉ። ስለዚ ማርያም ሓደ ነጥሪ ብዙሕ ዝዋግኦ ቅብኢ፣ ጽሩይ፣ ጽሩይ፣ በቃ ምስባሩ ጽሩይ። ኣሜን። ኣገልግሎት ብኣገልግሎቱ እንታይ? ጽሩይ። ዕዮ ብዕዩ ጽሩይ። እዚ ዋጋ እዚ እንተ ደኣ ከፊልና ጥራይ እዩ ንከባቢና እንታይ ክገብር ዝኽእል? ጥዑም ጨና እንታይ ክገብር ዝኽእል? ክኸይድ ዝኽእል። ኣብዚኣ ናይ ጴጥሮስ ብጣዕሚ እያ ትገርመኒ። ብዛዕባ ዋጋ ምስ ረኣዮሲ፣ ዋው። ሓንቲ ሕቶ ደምጻ ኣላ ዶክተር ገብረህይወት፣ ጉድ ኮሽን። ገሊኦም ሓተቲ፣ ሓደ ግዜ ነጊርና ነይሩ፣ ናይቶም ጽቡቕ ሕቶ ዝሓቱ። እዚኣ ካብአን መዝግበለይ። ጽብቕቲ ሕቶ። ኦኬ ኢልዎ ጴጥሮስ፣ ንሕናስ ኩሉ ነገር ሓዲግናስ ስዒብናካ። እንታይ ኮን ክንረክብ ኢና? ምልክት ሕቶ። እንታይ ኮን ክንረክብ ኢና እንታ ጎይታ? ንሪኣ ኣለና፣ ገሊኣ ምስኡ ዝነበሩ፣ ምናልባት ምስኡ ዝነበሩ ዓሳ ዝገፉ ነበሩ፣ ሓንቲ ጀልባ ዝነበረቶም ምናልባት 10 ገይሮም ክኾኑ ይኽእሉ እዮም። ሓቀይ? ሓቀይ ኣንግሽ? ጎይታ ባርኽካ። ምናልባት ገሊኦም 10 ትራክ ገይሮም ክኾኑ ይኽእሉ እዮም፣ ኣጆኻ። ሰብ ትራክ ክወቅስ ኢለ ይኮንኩን፣ ኣጆኹም። ኣምጽኡ ጥራይ። ንሕና ግን ዝኹሉ ዝስ ገዲፍናዮ። ዝኹሉ እዚ ደርቢናዮ። እንታይ ኮን ክንረክብ ኢና? እንታይ ኮን ክንረክብ ኢና? ክልተ ነገር መሊስሉ ጎይታ። ኣብዛ ምድሪ ከለኻ እንታይ ኢልዎ? 100 ካዕበት ኣለካ፣ ኣምላኽ ይመስገን። ኣብዛ ምድሪ ከለኻ 100 ካዕበት ኣለካ። እቲ ብሰላም ትነብሮ ዘለኻ ንሱ ካዕበትካ እዩ። እቲ ኣቲኻ ትወጾ ዘለኻ ካዕበትካ እዩ። እቲ ዝብላዕ ደይሰኣንካዮ ኣምላኽ ዝብላዕ ሂብካ ዘሎ ንሱ ካዕበትካ እዩ። ናይ ቀደም መዝሙር ነይራ፣ ናይ ኣምሓርኛ፣ ኣልጋው እንታይ እያ ትብል መስልኩም? ኣልጋው ያማረ ነው። እቶም ኣምሓርኛ ዘይትፈልጡ ብጣዕሚ ይቕሬታ። ኣልጋው ያማረ ነው መኝታ ምንጣፉ፣ ሀሳብ ቅዥት እንጂ ግን የለም እንቅልፉ እያ ትብል። ናቱ ክዛረብ ከሎ ግን ጌታ በማግኘቴ፣ ታላቅ እንቅልፍ አለ ድንጋይ ላይ ቢተኙ እያ ትብል። ክትርጉማ ክፍትን እየ። እቲ ዓራት ምንጻፍን ብጣዕሚ፣ ብጣዕሚ እዚ ቴምፐርፔዳድ ዝበሃል እዚ ጽቡቕ ዘሎ ኣብዛ ዓዲ? ከምኡ እዩ። ግን እሱሲ ሓሳብ የፈልፍል፣ ድቃስ ዝበሃል ግን የለን እዩ ድብል ዘሎ ዘማራይ። ኣነ ግን ክርስቶስ ብምርካበይሲ፣ ክርስቶስ ዝረኸቡ ግን ኣብ እምኒ ዋላ እንተደቀሱሲ ለጥ ኢሎም ሓድሩ እዩ ድብል ዘሎ። እሱ 100 ካዕበትካ እዩ እየ ድብል ዘለኹ። እሱ 100 ካዕበትካ እዩ። እቲ ብሰላም ምሕዳርካ፣ ብሰላም ምትንሳእኻ፣ ምእታውካ፣ ምውጻእኻ። ኣሜን። ጉስነትን ሓለዋን ኣምላኽ ምርካብካ ንሱ 100 ካዕበትካ እዩ። ንሱ ጥራይ ግን ኣይኮነን። ዘለዓለም ድማ ጽበየካ ኣሎ፣ ይመስገን። ዘለዓለም ድማ ጽበየካ ኣሎ። ንኹሉ ግዜ ምስኡ ድማ እንታይ ትገብር ኣለኻ? ክትነብር ኢኻ፣ ኣምላኽ ይመስገን። ከም ከዋኽብቲ ደሚቕካን በሪቕካን ንዕኡ እንዳኣምለኽካን እንዳመስገንካን። እታ መዓልቲ ትግለጽ፣ ብሓዊ ትግለጽ፣ ናብቲ ናይ ክብሪ ቦታኻ ነቲ ናይ ክብሪ ሽልማትካ ድማ ንሳ እንታይ ትገብረካ? ትወሰካ። ብምንታይ ንዓይ ኣለና? ብምንታይ ንሰርሕ ኣለና? ግን ኣሕዋተይ ሎሚ በዚ ረፍቲ እዚ ኣዚና ኣዚና ብምንታይ ንዓይ ከም ዘለና ክንጥንቀቕ ይግባኣና እዩ። ተስፋ ገብር ወዲአ ክኸውን። ኦሆ፣ ናይዚኣቶም ኣለና ድዩ? ኣለኒ። እዚኦም ንፈልጣ ኢና፣ ኣብዞም ናይ ሚልክያስ 3:10፣ 3:18 ዝብል እግዚኣብሔር ይዛረብ፣ ቃላትኩም እንታይ ግበረኒ? በርትዕኒ። ቃላትኩም በርትዕኒ። ምሽ ኣሎ ናይ ገለገለ ቃል ኣሎ፣ ምሽ ብርቱዕ። ሓቂ? ናይ ገለ ቃል ብጣዕሚ ብርቱዕ እዩ። ሓደ ግዜ ዝከረኒ ከም ኣብነት እንታይ በርቲዕዎ ቃል ሓደ ኣብ ስብከት እንዳወፁ ዝዛረቦ በርቲዑ። ዋ፣ ገሊኦም ኢሉ ብዙሕ ግዜ ነግሮም እዮም እዞም ኣሕዋት። ገሊኦም ሰራማት እዮም፣ ሰባባት እዮም፣ ሰንካማት እዮም ኢሉ። ካብ ሲኦል ዝነጠረ ቃል ኣምፁ ስብርብር ኣቢሎምና ኢሉ። ምናልባት ንዑ ክትኮን ትኽእል እያ፣ ግን ደሓን ጀነራል ግን ንእግረ መገደይ ቃላትና ንጠንቀቕ። ቃላትና ንጠንቀቕ። ኣብ መልሓስ እንታይ ኣሎ? ሓይሊ እንታይ ኣሎ ኢልዎ? ሞትን ህይወትን ኣሎ። ኣምላኽ ይመስገን። ንሕና ግን ካብ ህይወት ናብ ህይወት እንታይ ንብል? ከነሰጋግር እንታይ ኢና ኢልዎ? መኣዛ ክርስቶስ ኢና። እቲ መኣዛና ሲ፣ እቲ መኣዛና፣ እቲ ንሰብሮ መኣዛና ንሱ ካብ ሞት ነቲኣቶም ኢልና፣ ነቲኣቶም ደሓን፣ ነዚኣቶም ግን ካብ ህይወት ናብ ህይወት ዘሰጋግር ጨና ኣለና እሞ ቃላትና ንጠንቀቕ። ቃላትኩም ግን በርትዑኒ ይብል እግዚኣብሔር። ኣብዚ ኮይነ ክንባ ይክእል ነቲኣ። ንስኻትኩም ከኣኒ ኣንጻርካ እሞ እንታይ ተነበና ትብሉ? ንስኻትኩም ንኣምላኽ ምግልጋል ከንቱ እዩ። ስርዓቱ ዝሓለና ኣብ ቅድሚ እግዚኣብሔር ጎይታ ሰራዊት ድማ ክልተ ከይድና ተመላለስና ሲ እንታይ ረብሓና በልኩም? እምበኣርሲ ነቶም ዕቡያት ብፁዓን እዮም ንብሎም ኣለና። እወ ነቶም ገበርቲ ረሲእነት ይህነጹ። ንኣምላኽ ፈተንዎ፣ ኣምለጦ ኸኣ። ሽዑ እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ። እግዚኣብሔር ከኣ ጽን በለ፣ ሰምዐ። ንእግዚኣብሔር ዝፈርሁ፣ ስሙ ንዝሓስቡ ዝኸውን መጽሓፍ መዘከርታ ድማ ተጻሕፈ። በታ ኣነ ዝገብረላ መዓልቲ ንሳቶም ገንዘበይ ክኾኑ እዮም፣ ኣነ ኸኣ ከምቲ ወላዲ ነቲ ዘገልግሎ ውሉዱ ዝንሕፎ ክንሕፎም እየ። ንስኻትኩም ድማ ከም ብሓድሽ ኣብ መንጎ ጻድቕን ረሲእንን፣ ኣብ መንጎ ንኣምላኽ ዝግዝኡን ንኣምላኽ ዘይግዝኡን ዘሎ ፍልልይ ብዓይንኹም ክትርእዩ ኢኹም። ኣብ መንጎ እቶም ብወርቂ ዝሃንጹን ኣብ መንጎ እቶም ብሓሰር ዝሃንጹ ዘለዉ ብዓይንኹም ክትርእይዎ ኢኹም። ፍልልይ ኣሎ እዩ ዝብል ዘሎ። ስለዚ ቃላትኩም ምብርታዕ ኣየድልን እዩ። ገሊኦም ይሰርሑ የለውን፣ ንዓኹም ዝምልከት ኣይኮነን። ኣምሊጦም ኣይምልከተኩምን እዩ። ነገራት ተኸናዊኑሎም። ኣነ ግን እብለኩም ኣለኹ፣ ንዓኹም ዝኸውን መጽሓፍ መዘከርታ እንታይ ይኸውን ኣሎ? ይጸሓፍ ኣሎ። ትገብሮ ዘለኻ ኩሉ ነገር እንታይ ይገብረልካ ኣሎ? እግዚኣብሔር ይጽሕፎ ኣሎ። ይጽሕፎ ኣሎ። ብኡ መጠን ትኸፍሎ ዘለኻ ዋጋ፣ ብኡ መጠን ድማ ዓስብኻ እንታይ ክትከውን ኢኻ? ክትረክብ ኢኻ። ኣብ መንጎ እቶም ንኣምላኽ ዝግዝእዎን ኣብ መንጎ እቶም ንኣምላኽ ዘይግዝእዎን፣ ኣብ መንጎ እቶም ብወርቂ ዝሰርሑን ኣብ መንጎ እቶም ብብሩር ዝሰርሑን፣ ኣብ መንጎ እቶም ብሓሰር ዝሰርሑን ብዕንጨይቲ ዝሰርሑን ብሰዓዲ ዝሰርሑን ዘሎ ምፍልላይ ብዒንትኹም ክትርእይዎ ኢኹም። እታ ዝፈትዋ ናይ ሙሴ ነቲኣ ኣብ ናይ እንግሊሽ ምናልባት ትግርኛ እውን ጽቡቕቲ እያ፣ እንታይ ገበረት ትግርኛ እውን። ግን እቲኣ pleasure of sin for a season ትብል ብጣዕሚ ፈትያ። ምክንያቱ ሲዝን ሲ ብትግርኛስ ወቕቲ ኢና ንብሎ፣ ሓቀይ? ወቕቲ ኸዓ ክንደይ ደሎ? ኣርባዕተ ድዩ? ኣርባዕተ ወቕቲ ኸዓ ኣሎ ኣብ ሓደ ዓመት፣ ሓቀይ? ኣብዚ ዓዲ ሳመር፣ ፎል፣ ስፕሪንግ፣ ዊንተር፣ እተን ኣርባዕተ እየን። እዚኣ ሲዝን እያ ኢሉ። እዚኣ ንቁሩብ ግዜ ደላ እታ ሲዝን ተዝፈተኹ እያ። እታ ሲዝን ሲ ሓንቲ ሲዝን ክንደይ እያ ፓስተር? 3 ወርሒ፣ 4 ወርሒ? 3 ወርሒ። ብኸመይ ፈትያ ነዚኣ እንግሊሽ? እቲ ፕሌዠር ሲ ካብታ ንሲዝን እትብል፣ ካብታ ንሲዝን ተሓጒሱ ባህ ዝብሎ ሲ ናብታ ዓስቢ ጠመተ እሞ ካብ መዝገብ ግብፂ ፀርፍስ ንክርስቶስ ኣዝዩ ብዙሕ ሃብቲ ገይሩ እንታይ ገበሮ? ቆጸሮ እዩ ዝብለና ሙሴ። ናብቲ ዓስቢ ጠሚቱ ካብ ንሓንቲ ሲዝን ክሕጎስ ኢሉ ንሓንቲ ሲዝን እንታይ ክገብር ኢሉ ኣብ ቤት ግብፂ ወይ ድማ ኣብቲ እንዳይ ነጋውስ ገዛ ኣብኡ ካብ ዝሕጎስሲ ሓንቲ ሲዝን እያ ተሓጎስ። ካብኣ ግን ገና ደይረኣየ ዘሎ ብመከራ ሓሊፉ ኣብ መወዳእታ ነቲ ኣማዕድዩ ዝሪኦ ዘሎ ዓስቢ ንዑ እንታይ ገበረ? ጠመተ ይብለና። ኣምላኽ ይመስገን። ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ክብሪ ንኣምላኽና ይኹን። ጸሊ። በዚ ዕረፍቲ እዚ እግዚኣብሔር ዕዮና ተዋሂብና ዘሎ ጸጋ፣ ተዋሂብና ዘሎ መኽሊትና ብኡ መጠን ኣብ እንዓዮ፣ ብኡ መጠን ኣብ እንነብሮ ናብራ፣ ብኡ መጠን ኣብ እንሰርሖ ስራሕ፣ ኣብ ምእታውና ምውጻእና፣ ስራሕና፣ ኣብ ኣተዓባብያ ደቅና፣ ኣሕዋተይ፣ ኣብ ኩሉ ቅዲ ናይ ህይወትና ብምንታይ ንዓይ ኣለና? ምናልባት ንግዚኡ መከራ ደልዎ እዩ፣ ንግዚኡ ሓዊ እዩ፣ ንግዚኡ ቀሊል ኣይኮነን። ነገር ግን ብሩኻት፣ ዓስቢ ግን ዝጽበየና ኣሎ። እታ መዓልቲ ክትግለጽ እያ፣ እታ መዓልቲ ድማ ክትገሃድ እያ፣ ክትቀልዓና እያ እሞ ኣብ ቅድሚ ኣምላኽና ደው ኢልና ሽልማትና ክንወስድ፣ ኣምላኽና ድማ ብኡ መጠን ክሕጎሰልና፣ ነዛ ምድሪ እዚኣ ዕዮናን ናብራናን ኣብ ቅድሚ ኣምላኽ ከነስተኻኽል መንፈስ ቅዱስ ዝዛረበና። ሃሌሉያ። ኩላትና እናጸለና ኣሕዋትና ንቕድሚት ክመጹ እዮም።